እቲ ዝውሕዝ ዝበጽሖ ዘበለስ ኩሉ ዝወሳወስ ህያው ነፍሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ክበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ፣ እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ሰንፈላኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ንምዃምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን። ካልኣይ ትምህርቲ፣ በረኸት፣ መበል 49 ክፋል። በረኸት እንታይ እዩ ኣብ ትሕቲ ዝብል ሓሳብ ወይ ብርኽቲ፣ ብሩኽ፣ ብሩኻት ዝብሉ ቃላት ካበይ መጺኦም፣ እንታይ ማለት እዩ ዝብል ሓሳባት ኢና ንዘራረብ ዘለና። ኣብ ትሕቲ እዚ ሓሳብ እዚ በረኸት እንታይ እዩ ኣብ ትሕቲ ዝብል ወይ ብሩኽ መን እዩ? ድሕሪ እቲ በረኸት እንታይ እዩ ዝብል ቃል፣ ብሩኽ መን እዩ? ብርኽቲ መን እያ? መን እዩ እቲ ብሩኽ? መን እያ እታ ብርኽቲ? እንመን እዮም እቶም ብሩኻት ዝብል ሓሳብ ኣልዒልና፣ ቀዳማይ ሰለስተ ነጥቢ ርኢና ኣለና። እቲ ቀዳማይ ዝረኣናዮ ክሳብ ሕጂ ብመልክዕን ብምስልን ኣምላኽ፣ ብመልክዕን ምስልን ኣምላኽ እተፈጥረ ሰብ ብሩኽ ዝበሃል ንሱ እዩ ኢልና ነርና። እቲ ብመልክዕ ኣምላኽ፣ ብምስሊ ኣምላኽ እተፈጥረ ቅድሚ ውድቀት ዝነበረ ሰብ፣ ድሕሪ ውድቀት፣ ድሕሪ ትንሳኤ ክርስቶስ ከኣ ብመልክዑን ምስሉን ተፈጢሩ ንክርስቶስ ዝመስል ሰብ ንሱ ብሩኽ እዩ ዝብል ቀዳማይ ነጥቢ ርኢና ነርና። ስብሓት ንኣምላኽ ይኹን። ብኻልኣይ ደረጃ ዝረኣናዮ ብሩኽ መን እዩ? ብርኽቲ ትበሃል ሰብ መን እያ? ወይ ከመይ ዝመሰለት እያ? ብሩኻት ዝበሃሉ ሰባት እንታዎት እዮም? ከመይ ዝመሰሉ ሰባት እዮም? ዝብል ነጥቢ ካልኣይ ነጥብና። ብሩኽ ዝበሃል፣ ብርኽቲ እትበሃል፣ ብሩኻት ዝበሃሉ እቲ ብክርስቶስ ዳግም ልደት ረኺቡ ሓድሽ ፍጥረት ዝኾነ ህዝቢ። እዚ ህዝቢ እዚ እዩ ብሩኽ ዝበሃል። ሳልሳይ፣ ብሩኽ መን እዩ ዝብል ሳልሳይ መርትዖ ወይ ሳልሳይ ነጥብና እቲ ዝደሓነ ህዝቢ እዩ። ዘዳግም 33:29 ርኢና ነርና ከም መንቀሊ፣ ቀዳማይ ጴጥሮስ ካልኣይ ምዕራፍ ፍቕዲ 9 ድማ ርኢና ነርና። ኣብ ዘዳግም ከምዚ እዩ ዝብል፣ "ወእስራኤል ብፁዕ ኢኻ፣ ብእግዚኣብሔር ዝደሓነ ህዝቢ መን እዩ ኸማኻ?" ክብሪ ንኣምላኽ ይኹን። ስለዚ እቲ ብእግዚኣብሔር ዝደሓነ ህዝቢ ካብ ኣብ ምድሪ ካብ ዘለዉ ካልኦት ህዝብታት ፍሉይ ህዝቢ እዩ። ንእግዚኣብሔር ፍሉይ ህዝቢ ክኸውን እተሓርየ እተጸውዐ ህዝቢ እዩ። ደግነት ካብ ጸልማት ናብ ዘገርም ብርሃን ዝጸውዖ ኣምላኽ ክነግር ተጸውዐ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾነ ህዝቢ እዩ። እዚ ህዝቢ እዚ ንሱ እዩ እቲ ብሩኽ ዝበሃል። ስብሓት ንኣምላኽ ይኹን። እዚ ሓሳብ እዚ ኢና ርኢና ነርና ክሳብ ሕጂ። ሎሚ ንሪኦ ራብዓይ ምህሮ፣ ብሩኽ ዝበሃል ሰብ መን እዩ? ወይ ብኻልእ ኣዘራርባ፣ ብሩኽ ዝበሃል ክንብል ከለና መርገም ዘይብሉ ማለትና እዩ። ጻዕዳ እንተ ደኣ ኢልና ብግምጣሉ ንሪኦ ጸሊም ወይ በንጻሩ ንሪኦ ጸሊም እዩ። ሓጢኣት ክንብል ከለና በንጻሩ ንሪኦ ድማ ጽድቂ እዩ። ስለዚ እዞም ብሩኻት ዝበሃሉ ሰባት እንመን እዮም ክንብል ከለና መርገም ዘይብሎም ሰባት ማለትና እዩ፣ ወይ መርገም ዘይመልኮም ሰባት። ስለዚ ብራብዓይ ነጥቢ መርገም ዘይመልኮ ወይ ካብ መርገም ወፂኡ በረኸት ኣብርሃም ክወርስ እተጸውዐ ህዝቢ፣ ብሩኽ ዝበሃል ህዝቢ ከመይ ዝመሰለ ህዝቢ ወይ ኣየናይ ህዝቢ እዩ? ራብዓይ ምህሮ፣ እቲ ኣበሳኡ እተሓድገሉ ሰብ። እቶም ኣበሳኦም እተሓድገሎም ሰባት፣ እዞም ሰባት እዚኣቶም እዮም ብሩኻት ዝበሃሉ። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። መዝሙር 32 ፍቕዲ 1ን 2ን። ኣበሳኡ እተሓድገሉ፣ ሓጢኣቱ እተሰወረሉ ሰብ ብፁዕ እዩ። እግዚኣብሔር በደሉ ዘይጽብጽበሉ፣ ኣብ መንፈሱ እውን ልግሚ ዘይብሉ ሰብ ብፁዕ እዩ። ኣሜን። እዚ ብፁዕ ዝብል ቃል ኣብ መጽሓፍ ቅዱስና ብኻልእ ሓሳቡ ወይ ገጹ ክንርእዮ ከለና ትርጉሙ ብሩኽ ማለት እዩ። ስለዚ መጽሓፍ ቅዱስ ብሩኽ እዩ ዝብሎ እቲ ኣበሳኡ እተሓድገሉ ሰብ እዩ ይብለና ኣሎ። እግዚኣብሔር ሽሙ ንዘለኣለም ዝተመስገነ ይኹን። ኣበሳኡ እተሓድገሉ ሰብ ብሩኽ እዩ ዝብለሉ ዘሎ ምኽንያት መርገም የብሉን ንዝብል ቃል የስምዓና ኢልናዮ ቅድም። ከመይ ኢሉ እዩ እንተ ደኣ ኢልና፣ መርገም ዝኣተወ ድሕሪ ሓጢኣት ናብ ዓለም ምእታዉ እዩ። መርገም ፍርዲ ዝብል ቃል የስምዓና ወይ መቕጻዕቲ። ፍርዲ እንታይ? ፍርዲ ሓጢኣት። መቕጻዕቲ እንታይ? መቕጻዕቲ ሓጢኣት። ስለዚ መርገም ኣብ ዘይብሉ፣ ይቕሬታ፣ ሓጢኣት ኣብ ዘይብሉ መርገም የልቦን። ኣብቲ ሓጢኣት ዘለዎ እዩ መርገም ዝገዝእ፣ ወይ ግሁድነት መርገም፣ ወይ ህልውና መርገም ዝገሃድ ኣብቲ ሓጢኣት ዘለዎ ስፍራ እዩ። ዘፍጥረት ክንምልከት ከለና ቀዳማይ ምዕራፍ ሓጢኣት ዝበሃል የለን። ካልኣይ ምዕራፍ ሓጢኣት ዝበሃል ኣይንርእን ኢና። ሳልሳይ ምዕራፍ ግና ሰይጣን ንሰብ ሓቢሉ ምስ ኣውደቖ፣ ሰብ ድማ ሓጢኣት ምስ ገበረ፣ ሓጢኣት ምፍራስ ሕጊ እዩ እሞ፣ ሕጊ ኣምላኽ ፈረሰ። ብምኽንያት ሓጢኣት ሕጊ ኣምላኽ ምስ ፈረሰ፣ ብምፍራስ ሕጊ እግዚኣብሔር ድማ ናይቲ ዝፈረሰ ሕጊ እግዚኣብሔር መቕጻዕቲ ወይ ፍርዲ ካብታ ካብኣ ኣይትብላዕ ዝበልኩኻ ኦም ስለ ዝበላዕኻ ኢልዎ። እንታይ ኾንካ? ጥራይካ ኾንካ ወይ ከመይ ኢልካ ፈሊጥካ ኢሉ። ካብ ኣይትብላዕ ዝበልኩኻ በሊዕካ ዲኻ ኢሉ እግዚኣብሔር ተወኪስዎ። ኣይትብላዕ ኢልዎ ነይሩ ጥራሕ ዘይኮነስ፣ ካብኣ ምስ ትበልዕ መዓልቲ ሞት ክትመውት ኢኻ ዝብል ፍርዲ ወይ መቕጻዕቲ ተበይኑ ስለ ዝነበረ፣ እታ ምብላዕ ካብታ ፍረ ንሕጊ እግዚኣብሔር ምፍራስ ስለ ዝነበረት፣ ኣዳም ብሰይጣን ተሓቢሉ ምስ ሄዋን ሕጊ ኣምላኽ ስለ ዘፍረሱ ሓጢኣት ገይሮም ንብሎም፣ ወይ መጽሓፍ ቅዱስ ከምኡ ይብሎም። እዚ ሓጢኣት እዚ ድማ ሞት ኣምጺኡ። እቲ መርገም ኣብ ልዕሊ ሰባት ትደይኒ ምስ ተወስደ ሞት ኮይኑ። ኣብ መዝሙር 32 ድማ እንታይ እዩ ዝብለና ዘሎ? ኣበሳኡ እተሓድገሉ፣ ሓጢኣት ነይርዎ፣ ኣበሳ ነይርዎ ሲ ምሕረት ዝረኸበ፣ እተሓድገሉ፣ ሕድገት ዝረኸበ። ሕድገት ማለት ሒዝካዮ ዝነበርካ ነገር ምፍናው ማለት እዩ፣ ምሕዳግ። እቲ ሒዝካዮ ዝነበርካ ምስ ሓደግካዮ፣ ምስ ፈነኻዮ ይወድቕ፣ ኣብ ኢድካ ዘየሎ ይኸውን። ስለዚ ኣብ ቅድሚ እግዚኣብሔር ብሰሪ ምፍራስ ሕጊ ተታሒዙ ዝጸንሐ በደል ሰባት፣ ንፍርዲ ክኸውን፣ ንመቕጻዕቲ ክኸውን ይሕሎ ዝጸንሐ ማለት እዩ። ንመዓልቲ ፍርድን ንመዓልቲ መቕጻዕቲ እግዚኣብሔርን ክሕሎ ዝጸንሐ ሰብ፣ ካብዛ ምድሪ እዚኣ ናይ ምንባሩ ግዜ ጠሪሱ ምስ ከደ፣ ኣብ ትሕቲ ፍርዲ ኣምላኽ ኮይኑ ክሕሎ ጸኒሑ፣ መወዳእታ በታ መዓልቲ ፍርዲ ኣምላኽ፣ ኩሉ ነፍሲ ሰብ ኣብ ቅድሚ ኣምላኽ መንበር ፍርዲ ክገሃድ እዩ እሞ፣ ኣብታ መንበር ፍርዲ ዝገሃደላ ግዜ ተታሒዙ ዝጸንሐ ኣበሳኡ ንፍርዲ ከም ዝዳርጎ፣ ከምኡ ከይኮነ ከሎ ግን፣ ኣብ መንጎ ተታሒዙ ዝጸንሐ ኣበሳ፣ ተታሒዙ ዝጸንሐ ሓጢኣት፣ በደል ይሕደግ። ተዓሚኹ ዝነበረ፣ ኣብ ዕምኲ ኣትዩ ዝጸንሐ፣ ተታሒዙ ዝጸንሐ ንብረት ወይ ኣቕሓ ወይ ነገር፣ ኣእዳውካ ጨቢጠን ሒዘናኦ ጸኒሐን፣ ኣእዳውካ ካብ ምጭባጥ ምስ ከፈትካየን፣ ካብ ኢድካ ከም ዝፈስስን ከም ዝወድቕን፣ ከምኡ ድማ ኣብ ቅድሚ እግዚኣብሔር ንፍርዲ ክሕሎ ተታሒዙ ዝጸንሐ በደል ደቂ ሰባት ብሓደ መገዲ ጥራይ ሕድገት ይረክብ። ሰባት ካብቲ ዝኸድዎ ኣንጻር ሓሳብ እግዚኣብሔርን መገዲ ኣምላኽን ናብ እግዚኣብሔር ኪምለሱ ከለዉ፣ እዚ ምምላስ እዚ ድማ ብምሉእ ልቢ ብጣዕሳን ጓህን እትኸዶ ዘለኻ መገዲ ጌጋ ምዃኑ ተረዲኡካ፣ ልብኻ ተረቲዑ፣ ይትረፈኒ፣ ቶባ ደጊም እዚ መገዲ እዚ ኣይከዶን፣ ናብ ኣምላኸይ ክምለስ ይሕሸኒ ኢልካ፣ ገጽካ፣ መገድኻ፣ ኣኻይዳኻን ልብኻን ፍቓድካን ሃቐናኻን ኩሉ ናብ እግዚኣብሔር ብምምላስ ሕድገት ሓጢኣት ይርከብ። እዚ ሜታኖያ ካብ ዝብል ቋንቋ ግእዝ ግሪኽ ዝመጸ ቃል ኮይኑ፣ ምምላስ ዝብል ቃል፣ ኣንፈትካ ምቕያር ዝብል ቃል የርእየና። ስለዚ እዚ ቃል እዚ ናብ ትግርኛ ክምለስ ከሎ ንስሓ ይበሃል። ስለዚ ሕድገት ሓጢኣት ክርከብ ዝኽእል ብንስሓ ጥራይ እዩ። ንስሓ ማለት ድማ ብምሉእ ልብኻን ብምሉእ ፍቓድካን ናብ እግዚኣብሔር ምምላስ ማለት እዩ። ሰባት ብንስሓ ናብ እግዚኣብሔር ክምለሱ እንከለዉ፣ ምምላሶም ምስ ረኣየ፣ እግዚኣብሔር እቲ ሒዝዎ ዝጸንሐ ኣብ ትሕቲ ፍርዲ ከውድቖም፣ ንፍርዲ ክሕልዎም ዝጸንሐ በደል ይሓድጎ። ማለት፣ በደሎም ተታሒዙ ዝጸንሐ ካብ እግዚኣብሔር ዓልዮም ከይዶም ስለ ዝጸንሑ እዩ። ብንስሓ ናብ እግዚኣብሔር ክምለሱ ከለዉ ግን፣ ካብ ዕልወቶም ስለ ዝምለሱ ዘለዉ፣ ተታሒዙ ዝጸንሐ ይሕደግ እሞ፣ ሕድገት ሓጢኣት ረኺቦም ይበሃል። እምበኣር፣ ብዕልወት ሰባት ካብ እግዚኣብሔር ርሒቖም ኣብ ዝኸድሉ መገዲ፣ ኣበስቲ ይበሃሉ፣ ዓለውቲ ይበሃሉ፣ ሓጥኣን ይበሃሉ። ሓጢኣቶም ከኣ መርገም ሒዙ ይጽበዮም፣ ንፍርዲ ክሕልዎም ይጸንሕ። ሕድገትከ ብንስሓ ናብ እግዚኣብሔር ምስ ተመልሱ፣ እቲ ንፍርዲ ክጽበየ ዝጸንሐ በደሎም ኣምላኽ ስለ ዝሓደጎ ፍርዲ ዘይቅበሉ ይኾኑ። እምበኣር ኣብ ሓጢኣት ከለዉ መርገም ኣለዎም፣ ንፍርዲ ይሕለዉ ኣለዉ፣ መቕጻዕቲ ይጽበዮም ኣሎ ንብል። ሰባት፣ ኩሎም ደቂ ሰብ ብንስሓ ናብ እግዚኣብሔር ምስ ተመልሱ ግና፣ እቲ ንፍርዲ ክሕልዎም ዝጸንሐ መቕጻዕቲ፣ ክጽበዮም ዝጸንሐ መቕጻዕቲ ይሕደግ፣ መቕጻዕቲ ኣልቦ ይኾኑ፣ ናጻ ይኾኑ ማለት እዩ። እዚ ሰባት ብየሱስ ክርስቶስ፣ ብበጃ ምሕላፍ ጐይታና የሱስ ክርስቶስ ጥራይ፣ ብንስሓ ናብ ኣምላኽ ብምምላሶም ጥራይ ዝረኽብዎ ናጽነት እዩ። ስብሓት ንኣምላኽ ይኹን። እሞ ካብ ሞት ተመሊሶም ንብል ሰባት፣ ብንስሓ ናብ ኣምላኽ፣ ብክርስቶስ የሱስ ጐይትነትን ኣምላኽነትን፣ ንየሱስ ክርስቶስ ምእንቲ ሓጢኣቶም መይቱ ምእንቲ ጽድቆም ከም ዝተንስአ ሰባት ኣሚኖም ናብ ጐይታ ምስ ተመልሱ፣ ተታሒዙ ዝጸንሐ፣ ንፍርዲ ክሕልዎም ዝጸንሐ በደልን ኣበሳን ሰባት ይሕደግ ኢልናዮ። በደል ኣብ እተሓድገሉ፣ በደል ኣብ ዘይቁጸረሉ ቦታ ድማ፣ መቕጻዕቲ ወይ ከኣ ፍርዲ ወይ ድማ ሞት ወይ ከኣ መርገም ዝበሃል የለን። መርገም መቕጻዕቲ ሓጢኣት ስለ ዝኾነ። ሓጢኣት ካብ እተሓድገ መቕጻዕቲ ዝበሃል ከኣ የለን። ተሰሪዙ፣ ተደምሲሱ ይበሃል። እዚ ብሞትን ትንሳኤን የሱስ ክርስቶስ፣ ብበጃነት የሱስ ክርስቶስ ሰባት ናብኡ ምስ ተመልሱ ዝወሃቦም ናጽነት እዩ። ዝወሃቦም ሕድገት እዩ። ሓጢኣትካ ተሓዲጉልካ ድዩ? ናባኻ ክምለስ ሓወይ፣ ሰማዕየይ ኩልኻ፣ ሰማዕተይ ኩልኹም ናባኻትኩም ክምለስ። ናብ የሱስ ክርስቶስ ብንስሓ ብምምላስኩም ሓደ ግዜ ሓጢኣትኩም ሕድገት ረኺቡ ዶ? ከምኡ ዲኹም ትኣምኑ? መጽሓፍ ቅዱስ ከምኡ እዩ ዝምህር። እስኻትኩም ከ ከምኡ ዶ ትኣምኑ ኢኹም? ሕጂ ኣብዛ እዋን እዚኣ ሓጢኣቱ እተሓድገሉ ሰብ ስለ ዝኾንኩ፣ ካብዛ ምድሪ ብሞት እኳ እንተ ዝፍለ፣ ናብ ኣምላኽ እምበር ናብ ፍርዲ ከም ዘይኣቱ ኣጸቢቐ እፈልጥ እየ ኢልኩም ትምስክሩ ዶ ኢኹም? ግሩም። ቃለ ምእማንኩምን ምስክርኩምን እዚ እንተ ደኣ ኮይኑ፣ ንስኻትኩም ሓጢኣቶም እተሓድገሎም ሰባት ስለ ዝኾንኩም ብሩኻት ኢኹም። ብሩኽ ማለት ድማ ኣብ ፍርዲ ኣምላኽ ዘይቀውም፣ ካብ ቁጥዓ ዝመሎቐ፣ ካብ ኩነኔ ዝረሓቐ፣ መርገም ስለ ዘይብሉ ሞት ዘይመልኮ፣ ካብ ኣምላኽ ርሑቕ ዘይኮነ፣ ብክርስቶስ ናብ ኣምላኽ ቀሪቡ ምድሓን ኣምላኽ ዝረኸበ፣ ዳግም እተወልደ፣ መሰል ውልድነት ረኺቡ ኸኣ ወራስ መንግስቲ እግዚኣብሔር ዝኾነ ህዝቢ ማለት እዩ። ኣብዚ ደንበ እዚ ኣለኻ እንተ ደኣ ኮይንካ፣ እዚ መሰልካ ምዃኑ ትፈልጥ እንተ ደኣ ኮይንካ፣ ብክርስቶስ ብኸምኡ እተዋህበካ ዕድልካ፣ ዕጻኻ ምዃኑ ትፈልጥ እንተ ደኣ ኮይንካ፣ ኣብዚ ፍልጠትን ምርዳእን ዘሎ ሰብ መርገም ከም ዘይብሉ ኣጸቢቑ ይፈልጥ እምበር፣ እንሓንሳእ ብሩኽ እየ ትብል፣ እንሓንሳእ ድማ መርገም ዶ ኾን ይህልወኒ ይኸውን ዝብል ስግኣት ክህልወካ ኣይግብኦን እዩ። ስብሓት ንኣምላኽ ይኹን። ስለዚ መጽሓፍ ቅዱስ ኣበሳኡ እተሓድገሉ፣ ሓጢኣቱ እተሰወረሉ፣ ወይ ሓጢኣቱ ብሓድሽ ኪዳን ይቕረ እተባህለሉ፣ ኣብ ብሉይ ኪዳን ሓጢኣት ይሽፈን እዩ ነይሩ። ኣብ ሓድሽ ኪዳን ግን ብደም የሱስ ክርስቶስ ይሕደግ እዩ፣ ይስረ እዩ እምበር ኣይስወርን እዩ፣ ኣይክደንን እዩ፣ ይድምሰስ፣ ፍጹም ከም ዘየሎን ከም ዘይነበረን ይኸውን። ሃለሉያ! ህላውነቱ ይጠፍእ። ስለዚ ሓጢኣት ኣብ ዘይብሉ መርገም ስለ ዘየሎ፣ መርገም ኣሎኒ ዝብል ኣማኒ ምርዳእ ቃል እግዚኣብሔር ዝወሓዶ እንተዘይኮይኑ፣ በዚ ሓደ ሸነኽ ድሒነ እየ፣ ብሩኽ እየ እናበለ በቲ ካልእ ሸነኽ መርገም ኣለኒ ክብል ኣይክእልን እዩ። ስብሓት ንኣምላኽ ይኹን። ሓጢኣትኩም ምሉእ ብምሉእ ከም እተሓድገ ዲኹም እትኣምኑ ወይስ ገለ ተረፍ ከም ዘለኩም? ከም ውሉድ ኣምላኽ ክንፈልጦ ዝግብኣና ምሉእ ሓቂ፣ ቃል እግዚኣብሔር እውን ዝምስክረልና፣ ሓጢኣትና ካብ ክሳብ ብምሉኡ እዩ ተደምሲሱ። ቀዳማይ ዮሃንስ መጽሓፍ ቅዱስኩም ክትርእዩ ከለኹም ምዕራፍ 1 ከምዚ ይብል፣ ሓጎስና ምእንቲ ክምላእ ኢልና እዚ ንጽሕፈልኩም ኣሎና። ክብሪ ንኣምላኽ ይኹን። እንታይ ምእንቲ ክኸውን ኢልና ንጽሕፈልኩም ኣለና ይብል ኣሎ ሃዋርያ ዮሃንስ? ሓጎስና ምእንቲ ክምላእ ኢልና። ሎሚ እውን ሓጎስኩም ምሉእ መታን ክኸውን እዚ ነግረኩም ኣለኹ። እግዚኣብሔር ብርሃን ምዃኑ ኣብኡ ኸዓ ሓንቲ እኳ ጸልማት ከም ዘይብሉን እታ ካብኡ ዝሰማዕናያ ንኣኻትኩም እውን እንነግራ ዘሎና መልእኽቲ እዚኣ እያ። ምስኡ ሕብረት ኣሎና ኢልናስ ኣብ ጸልማት እንተተመላለስና ንሕሱ ሓሳዊ እውን ንገብሮ ኣለና። ይቕሬታ፣ ንሕሱ ሓቂ እውን ኣባና ኣይነብርን እዩ ዘሎ ይብለና መጽሓፍ ቅዱስ። ከምቲ ንሱ ኣብ ብርሃን ዘሎ፣ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና። ደም ወዱ ክርስቶስ፣ ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና እዩ። እዚኣ እታ ነጥቢ ክትወስድዋ ዘለኩም ፍቕዲ 7፣ ቀዳማይ ዮሃንስ ምዕራፍ 1 ፍቕዲ 7። ደም የሱስ ክርስቶስ ወዱ እውን እንታይ ይገብረና? ካብ ኩሉ ሓጢኣትና የንጽሃና። ካብ ኩሉ ሓጢኣትና የንጽሃና። ስለዚ ሰብ ብክርስቶስ ምስ ኣመነ ደም የሱስ ክርስቶስ ዘየንጽሆ ጠርዚ የልቦን። ኩሉ ሓጢኣትና ብደም የሱስ ክርስቶስ ነጺሁ ሕድገት ረኺቡ እዩ። ስብሓት ንኣምላኽ ይኹን። እምበኣር ካብ ኩሉ ሓጢኣትና ብደም የሱስ ነጺህና እንተ ደኣ ኮይንና ንሕና መርገም የብልናን። ምኽንያቱ ንመርገም ባይታኡ ሓጢኣት ስለ ዝኾነ። ባይታ መርገም ሓጢኣት እዩ እሞ መርገም ከኣ ብክርስቶስ ተደምሲሱ እዩ እንብለሉ መንገዲ ሓጢኣትና ይቕረ ስለ እተባህለ እዩ። ካብ ኩሉ ሓጢኣትና ብደም ክርስቶስ ስለ ዝነጻህና ኢና። ስብሓት ንኣምላኽ ይኹን። ነጺህካ ዶ ኢኻ? ነጺህኪ ዶ ኢኺ? ሓጢኣትና ዝነጽሃሉ መገዲ ብንስሓ ናብ ኣምላኽ ብምምላስ እዩ። ብንስሓ ናብ ኣምላኽ ብምምላስና ድማ ብደም የሱስ ክርስቶስ ሓጢኣት ሰብ ይነጽህ። ሓጢኣት ሰብ ብደም ክርስቶስ ሕድገት እንተ ደኣ ረኺቡ ኸኣ ባይታ መርገም ሓጢኣት ስለ ዝኾነ መርገም ክህሉ እንተ ደኣ ኮይኑ ሓጢኣት ክህሉ ኣለዎ። ሓጢኣት የለን ካብ በልናዮ ኣብቲ ሓጢኣት ዘይብሉ ባይታ ሓጢኣት ዝፈረሰሉ ስፍራ ኣብኡ መርገም የልቦን። የሱስ ክርስቶስ ጎይታ እዩ። ሓጢኣት ኣብ ዘይብሉ መርገም የልቦን ኢና ንብል ዘሎና። ሓጢኣት ንኸይህሉ ድማ ሰባት ካብቲ ኸይዶሞ ዝነበሩ ነናብ መገዶም ተባሪሮምዎ ዝነበሩ መገዲ ርእሶም ናብ ኣምላኽ ክምለሱ ኣለዎም። እዚ ምምላስ እዚ ኸኣ ንስሓ ይበሃል ኢልና። ረኣዩ እምበር፣ ብዙሕ ግዜ ሰባት እዚ ሓቂ እዚ ሓዲጎም ኣብ ጓል መገዲ ወይ ኣብ ንኣሽቱ ነገራት ገጾም እዮም ዝዓዙ ወይ ዘድህቡ። ስለዚ ኸኣ ብንኣሽቱ ነገራት ኣድሂቦም መርገም ዝብል ቃል ክስበር ኣለዎ ዝብል ደጋጊምና እንሰምዖ ቃል እዩ። ሓጢኣት ባይታ መርገም እዩ እንተ ደኣ ኢልና፣ ሓጢኣት ኣብ ተኣለየሉ ኸኣ መርገም የሎን እንተ ደኣ ኢልና፣ ኣማኒ ኮይኑ ሓጢኣቱ ሕድገት ረኺቡ ኣብ ቤት እግዚኣብሔር እናተመላለሰን እናገልገለን ከሎ መርገም ኣለካ ክንብሎ እምበኣር ኣይንኽእልን ኢና። ምኽንያቱ ንመርገም ክንኣልዮ እንተ ደኣ ኮይንና ሓጢኣት ክንኣልዮ ኣለና። ህልውና ሓጢኣት ክጠፍእ ክኽእል ኣለዎ። ህልውና ሓጢኣት ድማ ብንስሓ ናብ ኣምላኽ ብምምላስን ብደም የሱስ ክርስቶስ ድማ ሕድገት ብምርካብን እዩ ሓጢኣት ዝእለ ኢና ንብል ዘለና። እቲ ሓቂ እዚ ምዃኑ ተረዲኡና እንተ ደኣ ኮይኑ ምስባር መርገም ማለት እንታይ ማለት ዳ እዩ? እዚ ሓቂ እዚ ተረዲኡና እንተ ደኣ ኮይኑ እቲ ብዛዕባ መርገም ዝዝረብ ዘረባ መርገም ብሽም የሱስ ይሰበር፣ ንመርገም ብኸምዚ ሰበር ኢልና እንብሎ፣ መርገምካ ክሰብረልካ እየ፣ መርገምካ ሰይረልካ ኣለኹ፣ መርገምኪ ሰይረልኪ ኣለኹ ዝብሉ ኣበሃህላታት ወይ ብዛዕባ እቲ መርገም ንብሎ ዘለና ኣድራሻ ስሒትና ኣለና። ወይ እቲ መርገም ዝብል ቃል ትርጉም ንኻልእ ዝስበር ነገር ኣጠሚቕናዮ ኣለና። ካብኡ ተረፈ ግን መርገም ፍርዲ ሓጢኣት ምዃኑ፣ መርገም መቕጻዕቲ ሓጢኣት ምዃኑ ተረዲኡና እንተ ደኣ ኮይኑ፣ መርገም ብዝኾነ ይኹን መገዲ ክንሰብሮ ኣይንኽእልን ኢና። መርገም ይእለ እዩ። ብምንታይ እዩ ዝእለ? ሓጢኣት ሕድገት ብምርካቡ። እቲ ትኽክለኛ ትርጉም መርገም እየ ዝነግረኩም ዘለኹ። እቶም ድሕሪ እቲ ቀንዲ መርገም ሕጊ ዝበሃል ዝመጹ ንኣሽቱ ነገራት፣ ንኣብነት መርገም ኣጋንንቲ፣ ብዛዕባኦም ንዛረብ ኣለና እንተ ደኣ ኮይንና፣ ኣዝዩ ደቂቕን ኢምንትን ዝኾነ ንእሽቶ ዝኾነ ነገር ኢና ንዛረብ ዘለና። ብፍላይ ከኣ ከም ኣመንቲ ዘየሎ ነገር ኢና ንዛረብ ዘለና ማለት እዩ። መርገም ኣጋንንቲ ማለት፣ እቲ መርገም ሕጊ ነጊረኩም ኣለኹ፣ ፍርድን ዓስብን ሞት እዩ። መርገም ኣጋንንቲ ማለት እንታይ ማለት እዩ? መርገም ጠንቆልቲ፣ መርገም ኣጋንንቲ፣ መርገም መውደቕቲ ዛዕጎል፣ መርገም ደባትር፣ መርገም፣ መርገም ዝብሉ ኣብዚኣቶም ገጹ ዝጠመተ እንተ ደኣ ኮይኑ፣ እቲ ንሕና ይሰበር ንብሎ ዘለና መርገም ዝበሃል፣ ኣብኡ ኸኣ ሓደ ጌጋ ኣሎ። ቅድሚኡ ግን እንታይ እዮም እዞም መርገም ኣጋንንቲ፣ መርገም ጠንቆልቲ፣ መርገም ሰረይቲ፣ መርገም መውደቕቲ ዛዕጎል፣ መርገም ደባትር፣ መርገም ሕሱማት ሰባት እንብሎም እንታይ ማለት እዩ? ሓጺር ዘረባ ክነግረኩም። ኣብቲ ቀዳማይ ምህሮና መጀመርያ ከድኩም እንተ ደኣ ተመልኪትኩሞ፣ ብዛዕባ እዚ ገለ ሓሳባት ተዛሪበ ስለ ዝነበርኩ ክትረኽብዎ ትኽእሉ ኢኹም። ንምዝካር ግን ክነግረኩም። እዚ ቃላት መርገም ዝበሃል እሱ ሕማቕ ዘረባ ወይ ድማ ምንዮት ኣጋንንቲ፣ ሕልሚ ኣጋንንትን ሰይጣንን ክፉኣት ሰባትን ኣብቶም ዝቐንእሎምን ጽቡቕ ከይኮነሎምን ዝምነዩሎም ሰባት ወይ ዝሕስድዎም ሰባት ዝዝረብ ቃላት ሕስድና፣ ዝዝረብ መሪር ቃላት፣ ዝዝረብ ዘይምቹእ ቃላት ወይ ድማ ኣሉታዊ ቃላት፣ ዘይምፍራይ፣ ዘይምብሳል፣ ዘይምክንዋን፣ ዘይምቕናዕ ዘመልክት ዝዝረብ ዘረባ ማለት እዩ። ሓጺር ዘረባ። እምበኣር እዚ እንተ ደኣ ኮይኑ መርገም ኣጋንንትን ጠንቆልትን ሰረይትን መርገም ክፉኣት ሰባትን ኣብ ሰባት ዝዝረብ ሕማቕ ዘረባ እዚ እንተ ደኣ ኮይኑ፣ ኣባኻ ከም ኣማኒ 1000 ግዜ ይዘረብ ምልኪ ኣለዎ ዶ እዩ ዘረብኦም? ምልክት ሕቶ። ኣብ ዘይኣምኑ ሰባት ተዛሪቡ ምናልባት ካብ ሰብ ዝወጽእ ናይ ስልጣን ቃል ስለ ዝኾነስ ምልኪ ኣለዎ። ኣባኻ ኣብ ኣማኒ ግና ሰይጣን ንዓኻ መሪቑካ ኣይፈልጥን እዩ። ምኽንያቱ ጸላኢኻ ስለ ዝኾነ፣ ከም ውሉድ ኣምላኽ ኩሉ ሻዕ ብምንታይ መንገዲ እሕንኩሎ ኢሉ ስለ ዝሓስብ፣ ንምሕንኳልካ ዝኸውን ነገር ካብ ምዝራብ፣ ጠንቆልቲ፣ ኣጋንንቲ፣ ርኹሳት መናፍስቲ፣ ሕልቅነትን ስልጣናትን ብዛዕባና ነጥቢ ትኣክል ጽብቕቲ ዘረባን ሓቅን ክዛረቡ ኣይክእሉን እዮም፣ ስለ ዘይብሎም። ለይትን ቀትርን ብዛዕባና ዝሓልምዎ ሕልሚ ክፉእ ጥራሕ እዩ። ስለዚ ሕልሞም እንተተዛረቡ፣ ዝበሉ እንተበሉሲ ብፍርሂ ነዚ ንስበሮ እናበልና ለይትን መዓልትን ዓንገረር ክንብል የድልየና ድዩ? ኣየድልየናን። ምኽንያቱ ኣብ ዘይከውን ግዜ ኢና ሓይልና ነጥፍእ ዘለና። ከም ውሉድ ኣምላኽ ሓደ ውሕስነት ኣለና። ኣብ ኣምላኽ ኣብ ክርስቶስ ተሰዊራ ኣላ ህይወትኩም ይብለና መጽሓፍ ቅዱስ። ሞይትኩም ኢኹም፣ ህይወትኩም ድማ ኣብ ክርስቶስ ተሰዊራ ኣላ ይብለና ቃል እግዚኣብሔር። እምበኣር ኣብ ክርስቶስ ተሰዊራ እንተ ደኣ ሃልያ፣ ነዛ ኣብ ክርስቶስ ተሰዊራ ወይ ተዓቒባ ዘላ ህይወትካ፣ ኣብቲ ኮይኖም ኣጋንንቲ ተተዛረቡ፣ ጠንቆልቲ፣ ሰረይቲ፣ መውደቕቲ ዛዕጎል፣ ሕማቕ ዝምነዩልካ ሰባት፣ ሓሰድቲ ሰባት፣ ሕሱማት ሰባት ተተዛረቡሲ ኣባኻ ዝበጽሕ ነገር ኣሎ ድዩ? መዝሙር 91 ረኣይዎ። መዝሙር ዳዊት ምዕራፍ 91። ኣብ ጥቓኻ 1000፣ ኣብ የማንካ እልፊ ክወድቁ እዮም ይብል። ሽሕን እልፍን ከወድቕ ዝኽእል ሓይሊ ዘለዎ ሓይሊ ጸልማትን ኣጋንንትን ኣባኻ ግና ኣይክበጽሕን ይብለካ። እዚ ውሕስነት እዩ። ውሕስነትካ እዩ። ኣባኻ ግና ኣይክበጽሕን እዩ። ረሲኣን ዝረኸብዎ መስጣ ብዒንትኻ ጥራይ ክትጥምቶ ኢኻ። ኣባኻ ግና ኣይክበጽሕን እዩ። ስለዚ ደቂስካ ክትሓድር ግባኣካ እምበር፣ ሰባት ድቃስ ዝኸልኣካ ዘረባ ኣብ ርእስኻ፣ ድቃስ ዝኸልኣካ ዘረባ ኣብ ሓሳብካ እናእተዉ፣ ከም ውሉድ ኣምላኽ ብውልድነትካ ዘለካ መሰል ውልድነትካ ዘይትፈልጥ ክትከውን ክገብሩኻ እንከለዉ፣ ሓቢርካ ምስኦም ክትንኖ ኣይግባእን እዩ። ኣብ ብዙሕ ኣርእስቲ ጸሎት ርእየ። ኣብነት ኣብ ሃገራዊ ጸሎት ሕጂ ዝብሉ ኣርእስታት ናይ ሃገርና ክጽለ ከሎ ስምዑ። ደጋጊምኩም ትርእይዎ ቃል እዩ። ኣብ ሃገርና ከምዚ ከይከውን፣ ከምዚ ከይከውን ተባህለ መርገም ኣጋንንቲ ዝብሉ ዘረባታት፣ መርገም ኣጋንንቲ ንስበር፣ ከምዚ ተባህለ ነገር መርገም ኣጋንንቲ ንስበር ዝብሉ ጸላት፣ ንሕና ከኣ ስቕ ኢልና ክንጽሊ ንውዕል። ሕራይ ምናልባት ኣብቲ ሃገር ተባህለ ነገር ክህሉ ይኽእል ይኸውን። ምኽንያቱ ዘይኣመንቲ ሰባት እውን ስለ ዘለዎ። ከም ኣመንቲ ሰባት ግን ኣብ ማሕበር ኣምላኽ ቅዱሳን ከይነቕሑ፣ ቅዱሳን ከምዚ ከይኮኑ ተባህለ ኣጋንንቲ። ኣቱም ሰባት በጃኻትኩም ስምዑኒ። ካብ ቁልዕነት ናብ ብስለት ገጽና ንደይብ። ቅዱሳን ሓደ ከይኮኑ፣ ቅዱሳን ከይሰምሩ፣ ቅዱሳን ከይነቕሑ፣ ቅዱሳን ከይተግሁ እተባህለ መርገም እናበልና መርገም ከም ዘልና ኢና ንእውጅ ዘለና ማለት እዩ። ባዕልና ንእመኖ ኣለና። እቲ ዝበልዎ ኣጋንንቲ ሲ ኣብ ቅዱሳን ከይከውን ንጸሊ ክብለና ከሎ ሓደ፣ ምስኡ ኮይና ድማ ኣብ ቅዱሳን ዘሎ መርገም ናይ ምብዕዛዝ፣ ናይ ምፍላይ፣ ናይ ከምዚ መርገም ንስበር ክብለና ከሎ፣ ኩላትና ድማ ብሽም የሱስ ይሰበር እናበልና ክንጽሊ ከለና እንታይ ኢና ንገብር ዘለና? መርገም ኣሎና ኢልና ንኣምን ኣሎና ማለት እዩ። ይርዳእኩም ኣሎ እቲ ዘረባ? እቲ ንጽልዮ ንኣምኖ ጸሎት እዩ። ብእምነት ኢና ንጽሊ። ስለዚ ኣሚንና ተቐቢልና ኣለና ማለት እዩ። ተጸቒጥና ኣለና፣ ደቂስና ኣለና፣ ባዕጊግና ኣለና፣ ተፈላሊና ኣለና፣ ከምዚ ኮይንና ኣለና፣ ኣጋንንቲ ጸቒጦምና፣ ኣጋንንቲ ከምዚ ገይሮምና፣ መርገም ኣጋንንቲ ኣሎ፣ ከምዚ ኣሎ፣ ከምዚ ኣሎ፣ ከምዚ ኣሎ ኢልና ንኣምን ኣለና። ግን ብሽም የሱስ ክርስቶስ ነዚ ሓሳብ እዚ ንየው ይበል፣ ካብ ልሳንኩም ንየው ይበል፣ ካብ ኣእምሮኹም ንየው ይበል። ኣይንኣምኖን ኢና። ከም ኣመንቲ ሲ ኣብ ኣምላኽ ከም ዘለና እዩ መጽሓፍ ቅዱስ ዝዛረበና። ኣብ ክርስቶስ ከም ዘለና እዩ ዝዛረበና። ካበይ ኣምጺኦም እዮም ሰባት ጽዕኑና ዘሎ ኣይንፈልጥን። ብዘይ ፍልጠት ድማ ርእስና ባዕልና ንጽዕና። ኣብ ዘይተደልየ ጾር ርእስና ነእቱ። ምሽቑራር፣ ፍርሂ፣ ጭንቀት፣ ጸሎትና በዚ ተመለ እዩ። በጃኻትኩም ብዙሕ ሻዕ ነጊረኩም ኣለኹ። ጸሎትናን ጸሎት ጸዓዱን ረኣይዎ፣ ብዙሕ ፍልልይ ኣለዎ። ንሕና ኩሉ እዋን ተማሂሮም ዘይልብሙ፣ ዘይዓብዩ ሰባት እናኾንና፣ ወትሩ እዋን ንድሕሪት እንምለስ ሰባት እናኾንና ንኸደሉ ምኽንያት እንታይ እዩ? እንሰምዖ ዘረባ፣ እንተ ብጸሎት፣ እንተ ብትምህርቲ፣ እንተ ብስብከት ዘስንቑና ዘለዉ መምሃራንና፣ ዝመርሑና ጸሎት፣ ዝዛረቡና ዘረባ ለይትን ቀትርን ንሱ ስለ ዝኾነ ምዩቕ ምባል ከሊኡና ኣሎ። ንውጻእ ካብዚ በረኸት፣ ካብዚ መርገም እዚ። ንሕና በረኸት እምበር መርገም ክንወርስ ኣይተጸዋዕናን። ሰይጣን ዝበለ ይበል፣ ብዛዕባይን ብዛዕባኻን ጽቡቕ ክዛረብ ከም ዘይክእል ኣጸቢቕካ ፍለጥ። ሰይጣን ዘረብኡ ሓሶት ደኣ እምበር ሓቂ ከም ዘይብሉ መጽሓፍ ቅዱስ ስለ ዝምስክሮ ኣጸቢቕካ ፍለጥ። ስለዚ ከም ዝኣመሰለ መርገም ኣጋንንቲ ንስበር ክብሉኻ ከለዉ፣ ብሩኽ ሓወይ፣ ኣነ መርገም የብለይን። ዝጸቕጠኒ መርገም የለ፣ ዘብዕዘኒ መርገም የለ፣ ዝፈላልየኒ መርገም የለ። ምፍላይ ኣብ ማእኸልና እንተ ደኣ ሃልዩ ኮይኑ፣ ናይ ገዛእ ርእስና ስንፍና ጥራይ እዩ። ብመርገም ኣይኮነን። ንሕና ምእዛዝ ስለ ዝኣበናዮ ጥራይ። ስለዚ ናብ ምእዛዝ ክንምለስ እዩ ዝግብኣና እምበር፣ መርገም እናበልና ርእስና ከነዕሹ ኣይግብኣናን። ኣጋንንቲ ይስሕቁኹም፣ ሰይጣን ይስሕቀኩም። መሰሎም ዘይፈልጡ ቆልዑ ብምዃንና፣ መሰሎም ዘይፈልጡ ደናቑርቲ ብምዃንና፣ ነተሓሳስባናን ዘረባናን እናሰምዐ ጸሎትና ክሰምዕ ከሎ ዝስሕቕ ኣጋንንቲ እምበር ዝወጽእ ኣጋንንቲ የለን ክነግረኩም። ንፈላለ ዘለና ባዕልና ነናይ ርእስና ጥቕሚ እናደልና፣ ክብረት ርእስና እናደልና፣ ወዲ ኣምላኽ ኣብ ማእኸልና ክንዲ ነኽብር፣ ስምና ክነኽብር ስለ እንጓየ ጥራሕ እዩ። እዚ ሓቂ እዩ። ኣጸቢቕኩም ብኹሉ ኩርናዕ ረኣይዎ። ኣነ ክብሪ ርእሰይ ዝደሊ እንተ ደኣ ኮይነ፣ ንስኻ ድማ ክብሪ ርእስኻ ትደሊ እንተ ደኣ ኮንካ፣ ክልቴና ካብ መጣል ሓፍ እናበልና በብርእስና ሓነግ ክንበሃል ንውዕል። ብርእስና ማለት ብፍልጠትና፣ በታ ዝፈለጥናያ ሒደት ፍልጠት ቃል እግዚኣብሔር ክንዋጋእ እንውዕል፣ በታ ሒደት ፍልጠት ቃል እግዚኣብሔር ክንማጎት እንውዕል እኮ ንሕና ድኹማት ስለ ዝኾንና ጥራሕ እኮ ኢና። ነናይ ርእስና ሓሳብ ስለ እንሓስብ ጥራሕ እኮ እዩ። ክብረት ርእስና፣ ሽምና፣ ማዕርግና፣ መሰልና እንብሎም ነገራት ኣብ ልብና መሊኦም ሕቡኣት ኮይኖም ስለ ዘለዉ ጥራሕ እዩ። እዚ እዩ እቲ ሓቂ። ስለዚ ካብዚ ከዓ ብንስሓ ኢና ክንምለስ ዝግብኣና እምበር፣ ኣጋንንቲ እናበልና ምስ ኣጋንንቲ፣ መርገም እናበልና ምስ መርገም ዓንገረር ክንብል ተወዓልና ዘይፍታሕ ሕንቅል ሕንቅሊተይ ክኸውን ኣብ ህይወትና ለውጢ ክመጽን እዩ። ነዚ ሓቂ እዚ ከርእየኩም እየ ካብ ቃል ኣምላኽ። ኣብ ዘየለዎ ነገር ሃለው ክትብሉ ኣይትውዓሉ። ኣብ ህልው ነገር፣ ኣብ ጭቡጥ ነገር ንመላለስ። መጽሓፍ ቅዱስ ግብሪ ሃዋርያት ምዕራፍ 2 ፍቕዲ 36 ክሳዕ 41 ዘሎ ቃል ገንጺልኩም ምሳይ ንበቡ። እምበኣርሲ ኣምላኽ ነዚ ንስኻትኩም ዝሰቐልኩምዎ ኢየሱስ ንኡ ጐይታን ክርስቶስን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ። ሽዑ እዚ ምስ ሰምዑ ልቦም ተወግአ እሞ ንጴጥሮስን ነቶም ካልኦት ሃዋርያትን፣ "ኣቱም ኣሕዋትና፣ እንታይ ንግበር?" በልዎም። ጴጥሮስ ከኣ፣ "እቲ ተስፋ ንኣኻትኩምን ንደቅኹምን ነቶም ኣብ ርሑቕ ዘለዉ ኩሎም እግዚኣብሔር ኣምላኽና ዝጽውዖም ዘበሉን እዩ እተዋህበ እሞ፣ ተነስሑ፣ ነፍሲ ወከፍ ከኣ ብስም የሱስ ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስን ክትቅበሉ ኢኹም በሎም። ካብዚ ቄናን ወለዶ እዚ ደሓኑ እናበለ ኸኣ ብዙሕ ካልእ ቃል መስከረሎምን መዓዶምን። እቶም ሽዑ ዘረባኡ ባህ ኢልዎም እተቐበሉ ተጠምቁ። በታ መዓልቲ እቲኣ ኣስታት 3000 ነፍሳት ናብታ ማሕበር ተወሰኻ ይብለና። ስምዑ እምበኣር ብሩኻት ኣሕዋተይ፣ ንህዝቢ ኣይሁድ እዩ ጴጥሮስ ዝሰብኽ ዘሎ። እስራኤላውያን እዮም። በዓል 50 ከኽብሩ ተኣኪቦም ኣብ ኢየሩሳሌም ዝተኣከቡ ህዝቢ እዩ ጴጥሮስ ዝሰብኽ ዘሎ። መዓልቲ በዓል 50 እዩ። ስለዚ ኣብዚ ስብከት እዚ ጴጥሮስ ክሰብኽ ከሎ እንታይ እዩ ዝብል ዘሎ? እታ ዝጀመረት ቃል ተዳሪኹማ። እምበኣርሲ ኣምላኽ ነዚ ንስኻትኩም ዝሰቐልኩምዎ ኢየሱስ ንኡ ጎይታን ክርስቶስን ከም ዝገበሮ ብዘላ ቤት እስራኤል ትፍለጥ ኢሉ ሓደ ፍልጠት እዩ ዘጨብጦም ዘሎ። ንኹሎም ኣይሁድ ኢየሱስ ክርስቶስ ንሳቶም ከም ዝሰቐልዎ፣ እቲ ንሳቶም ዝሰቐልዎ ክሰቕልዎ እንከለዉ ምስ በርባን ኣወዳዲሮም ካብ ኢየሱስ ክርስቶስ በርባን ከም ዝመረጹ፣ ንበርባን ፍትሓልና ከም ዝበሉ፣ ነቲ ቅዱስ ግና ንዒቖም ነቶም ሕጊ ዘይብሎም ሮማውያን ኣሕሊፎም ብምሃብ ከም ዝሰቐልዎ እዩ ዝረትዖም ዘሎ። ንምንታይ ጴጥሮስ እዚ ቃል እዚ ከም ተዛረቦ እምበኣር ስምዑ። ንምንታይ ጴጥሮስ ሲ ነቲ ንስኻትኩም ዝሰቐልኩሞ ንዕኡ ኣምላኽ ክርስቶስን ጎይታን ገይርዎ እናበለ ዝረትዓሎም ዘሎ ምኽንያት እንታይ እዩ? ዳሕራይ እወ ተጋጊና እሞ እንታይ ንግበር ምስ በልዎ ኸኣ መርገምኩም ክስበር ኣለዎ ይበሎምን። ረኣዩ ብሩኻት ኣሕዋት፣ ስለምንታይ ከምኡ ከም ዝበሎ ተጠንቂኩም ረኣዩ። እታ ቀዳመይቲ ማሕበር ኣብ ልዕሊ ሰባት ዘለዎ መርገም ይሰበር ኢላ ብምጽላይ ኣይሰበረቶን። መጽሓፍ ቅዱስ ነዚ ቃል እዚ መርትዖ ገይሩ ክበና ዝኽእል ነገር የለን። ቅድም ከም ዝበልክዎ ወይ እቲ ትርጉም መርገም ኣውራ መርገም እንታይ ምዃኑ ኣይተረድኣናን፣ ወይ ድማ ነቲ ብቓላት ሰባትን ኣጋንንትን ዝዝረብ ንኣሽቱ ኣባና ግን ቦታን ስልጣንን ዘይብሉ ነገር ንዑ ኢና መርገም እናበልና ኣብ ዘየሎ ነገር ዓንገረር ንብል ዘለና እየ ዝብለኩም ዘለኹ። ከም ህዝቢ እስራኤል እዞም ህዝቢ እዚኦም እምበኣር ረኣይዎም። ናይ ኣምላኽ ወገን ኢና ዝብሉ፣ ደቂ ኣብርሃም ዝኾኑ፣ ኪዳን ኣብርሃም ዘለዎም፣ ውርሻ በረኸት ኣብርሃም ዝጽበዮም ሰባት እዮም። ጴጥሮስ እዚ ቃል እዚ ሰቢኹ ተነስሑ ይብሎም ኣሎ። እንታይ ማለት እዩ? ንምንታይ ኢኹም ኢልዎም እንተ ደኣ ኢልና፣ ሓደ ነገር ነይሩ እዩ ኣቐዲሙ። እንታይ እቲ ነገር? ጴጥሮስ እዚ ቃል እዚ ንቤት እስራኤል ዝተዛረበሉ ቀንዲ ምኽንያት፣ ሓደ ግዜ ቤት እስራኤል ኣብ ርእሶምን ኣብ ደቆምን ክኸውን ብቓል ኣፎም ዝኣወጅዎ መርገም ስለ ዝነበሮም እዩ። ደጊምኩም ስምዑኒ። እሞ መርገም የለን እናበልካ ደኣ ከመይ ኢልካ ትብል ኣለኻ ከይትብሉኒ። ስምዑ። ኣነ ዝብለኩም ዘለኹ መርገም ብምንታይ እዩ ዝስበር? ይሰበር ኢልካ መርገም ክሰብር ኣይትኽእልን ኢኻ። ሓጢኣት ኤግዚስት ክሳብ ዝገብረሉ ግዜ ወይ ህልውና ሓጢኣት ክሳብ ኮፍ ኢሉ ክሳብ ዘሎ ግዜ 1100 ግዜ ይሰበር እንተበልካ ዝስበር መርገም የለን። ካብ ሰባት መርገም ሕጊ ክትኣሊ እንተ ደኣ ኾንካ፣ ካብ ኩነኔን ፍርድን ነፃ ዝገብሮም መርገም ወይ ድማ መርገም ተኣልዩ ነፃ ዝገብሮም ነገር ክተምፅእ እንተ ደኣ ኾንካ፣ ይሰበር ብምባል ዘይኮነሲ፣ ነፍሲ ወከፋዊ፣ ጅምላዊ ዘይኮነስ ነፍሲ ወከፋዊ ንስሓ ይድለ። ነፍሲ ወከፋዊ። ቃል ኣምላኽ ከርእየኩም እየ። እዚ ግዜ እዚ ቤት እስራኤል ኣብ ርእሶምን ኣብ ደቆምን መርገም ጸዊዖም ነይሮም። ብቓላት ኣፎም መርገም ኣብ ርእሲኦም፣ መርገም ኣብ ደቆም ተዛሪቦም ነይሮም። መዓስ? የሱስ ኣብ መስቀል ክስቀል ከሎ። ሽዑ ደኣ እንታይ ኢሎም ተዛሪቦም ነይሮም? ስምዕዎ እቲ ቃል ኣምላኽ ዝብሎ። ወንጌል ማቴዎስ 27 ፍቕዲ 15 ክሳብ 26። እቲ ሹም ነቶም ህዝቢ በብበዓል ዝደለይዎ ሓደ እሱር ክፈትሓሎም ከኣ ንቡር ነበሮም። ሽዑ በርባን ዝበሃል ውሩይ ተኣሲሩ ነበረ። ተኣኪቦም ከለዉ ጲላጦስ ንየሱስ ብቕንኣት ኣሕሊፎም ከም ዝሃብዎ ፈሊጡ ነበረ እሞ፣ "ንመን ክፈትሓልኩም ትፈትዉ? ንበርባን ዶ ወይስ ነቲ ክርስቶስ ዝበሃል የሱስ?" በሎም። ኣብ መንበር ፍርዲ ተቐሚጡ ከሎ ኸኣ ሰበይቱ፣ "ሎሚ ብሕልሚ ምሉእ ምስሊኡ መከራ ረኺቡኒ ኣሎ እሞ፣ ኣብ ነገር እቲ ጻድቕ እቲ ኣይትእቶ" ኢላ ለኣኸትሉ። እቶም ሊቃውንቲ ካህናትን ዓበይትን ነቶም እኩባት ህዝብን ንበርባን ክልምንሉ፣ የሱስ ግና ክስቀል ሕራይ ኣበልዎም። እቲ ሹም ካብ ክልቲኦምሲ ንመን ክፈትሓልኩም ትደልዩ? ኢሉ መለሰሎም። ንሳቶም ንበርባን በሉ። ጲላጦስ እምበኣርሲ ነቲ ክርስቶስ ዝበሃል የሱስከ እንታይ ክገብሮ? በሎም። ኩሎም ይሰቐል በሉ። እቲ ሹም እንታይ ክፉእ ገበረ? በሎም። ንሳቶም ግና ይሰቐል እናበሉ ምጭዳር ኣብዝሑ። ጲላጦስ ዘይምብዛሕ ጫውጫው እምበር ገለ እኳ ከም ዘይጠቅም ምስ ረኣየ ማይ ወሲዱ ነቲ ኣነ ካብ ደም እዚ ጻድቕ እዚ ንጹህ እየ፣ ባዕላትኩም ፍለጡ እናበለ ኣብ ቅድሚ እቲ ህዝቢ ኣእዳዉ ተሓጽበ። ኩሎም እቶም ህዝቢ ኸዓ ደሙ ኣባናን ኣብ ደቅናን ይኹን ኢሎም መለስሉ። ሽዑ ንበርባን ፈትሓሎም፣ ንየሱስ ግና ገሪፉ ክስቀል ኣሕሊፉ ሃቦም ይብል ቃል እግዚኣብሔር። ሽዑ ንበርባን ፈትሓሎም ይብል። መኣስ ሽዑ? እቶም ሰባት ኪዳን ማሕላ ምስ ኣተዉ። እንታይ ዝብል ኪዳን ማሕላ? እንታይ ዝብል ኣዋጅ ቃል? ኩሎም እቶም ህዝቢ ይብለና፣ ደሙ ኣባናን ኣብ ደቅናን ይኹን ኢሎም መለስሉ። ጲላጦስ ሰበይቱ ሕልሚ ርእየ እሞ ኣብ ነገር እዚ ጻድቕ እዚ ኣይትእቶ ስለ ዝበለቶ ክርስቶስ የሱስ ንሱ ጻድቕ ምዃኑ ኣጸቢቑ ተረዲኡ። ቅድም ዝበደሎ በደል ከም ዘይብሉ መርሚረ ኣርጊጸ እየ ኢሉ። ድሓር ከኣ ሰበይቱ ብሕልሚ እግዚኣብሔር ዘርኣያ ሕልሚ ጻድቕ እዩ ንሱ፣ ኣብ ነገር ጻድቕ ኢዱ ከየእቱ ንሰብኣይኪ ተዛረብዮ ስለ ዝበላ ኣብ ማእከል መጋባእያ ከሎ እዚ መልእኽቲ እዚ ልኢኻትሉ። ስለዚ እዚ ሰብኣይ እዚ ስግጥ ኢሉ፣ እምበኣር ኣነ ኢደይ ይሕጸብ ኣለኹ ረኣዩ ኢልዎም መርኣያ። ካብ ነገር እዚ ሰብ እዚ፣ ካብ ደም እዚ ጻድቕ እዚ ንጹህ እየ፣ ኢደይ ኣብ ደም እዚ ጻድቕ እዚ ኣየእቱን እየ ኢሉ ኢዱ ምስ ተሓጽበ፣ ግዲ ብልካን ኢሎምዎ። ደሙ ኣባናን ኣብ ደቅናን ይኹን። ረኣዩ እምበኣር፣ እዞም ሰባት እዚኦም ኣብ ገዛእ ርእሶም ቃላት መርገም ይዛረቡ ኣለዉ ጥራይ ዘይኮነስ፣ ኣብ ዘርኦም፣ ኣብ ደቆም ቃላት መርገም ይዛረቡ ኣለዉ። ንምንታይ? እንታይ ይገብሩ ከም ዘለዉ ስለ ዘይፈለጡ። እሞ እምበኣር እዞም ሰባት እዚኦም ሰብ ደም እዮም። ደሙ ኣባና ይኹን ኢሎም ኣለዉ። ካብ ብሉይ ኪዳን ገና ኣብ ሓድሽ ኪዳን ክሰግሩ ኣብ ድርኩኺት ዘለዉ እዮም። ስለዚ ኣብ ብሉይ ኪዳን በዚ መሓላ እዚ ዝመሓለ ወይ ድማ እዚ ቃል እዚ ዝበለ ከምቲ ዝበሎ እዩ ዝኸውን። ቃላት ኣፎም ወፂኡ ኣሎ። ደም የሱስ ክርስቶስ ወይ ድማ ደም ናይቲ ንጹህ ተቐበልቲ ፈደይቲ ክኾኑ መስጣ ክቕበሉ ኣብ ርእሶምን ኣብ ደቆምን ኣዋጅ ኣውጆም ኣለዉ። ስለዚ ቃላት ኣዋጆም ድማ ኣብ ላዕሊ ኣብ ሰማይ ጸኒዑ ይነብር ማለት እዩ። በዚ ምኽንያት እዚ እዞም ሰባት እዚኦም ኣብ ትሕቲ መርገም ኣትዮም ኣለዉ። እምበኣር እዚ መርገም እዚ ብምንታይ እዩ ክስበር ዝኽእል? ሕጂ ናብ ጴጥሮስ ንመለስ። ኣብዚ መርገም እዚ ከም ዘለዉ ቤት እስራኤል እታ ማሕበር ትፈልጥ ነይራ። ጴጥሮስ ይፈልጥ ነይሩ። ማሕበር ኣምላኽ እዞም ሰባት እዚኦም ሃዋርያት ጎይታና የሱስ ክርስቶስ ምስኡ ክሳዕ እቲ መስቀል ዝሰዓብዎ ሰባት ስለ ዝነበሩ፣ ኣብቲ መስቀል ንጲላጦስ እንታይ ኢሎም ከም ዘእመንዎን የሱስ ክስቀል ከም ዝገበርዎን እታ ማሕበር ትፈልጥ እያ። መሰኻኽሩ ስለ ዝኾኑ እዚ ቃል ሰሚዖምዎ እዮም። ሕጂ እምበኣር እዞም ሰባት እዚኦም ከም ንጹሃት በዓል ከብዕሉ ቃል ማሕለኦም ረሲዖም፣ ኣብ ደቆምን ኣብ ርእሶምን ተዛረበ ፍርዲ ረሲዖም፣ ኣብ ትሕቲ መርገም ከም ዘለዉ ረሲዖም መጺኦም ኣብ ኢየሩሳሌም በዓል 50 ከምቲ ልሙድ ዓመታዊ በዓል ከብዕሉ። ወንጌል ክሰብኽ ከሎ ጴጥሮስ እዚ ቃል እዚ መንፈስ ቅዱስ ኣዘኪርዎ። እዞም ሰባት እዚኣቶም ናብ ጎይታ ክምለሱ ኣለዎም። ኩሉ ሰብ እምበኣር ሎሚ እንምስክሮ ምስክር እዚ እዩ፣ ብሩኻት ኣሕዋተይ። ሓደ ግዜ ዝገበርካዮ ሓጢኣትን ኣበሳን በደልን ኣብ ቦትኡ ተታሒዙ ኣሎ። ንስሓ ክሳብ ዘይኣተኻ ሕድገት ኣይረኸበን። ድሕሪኡ ግን ንገዛእ ርእስኻ ብኹሉ መንገዲ ኣተዓሻሽኻ ወይ ሓባቢልካ ከም ሃይማኖታዊ ወይ እውን ከም መንፈሳዊ ተጸምቢርካ ምስ ካልኦት ናብ ቤት እግዚኣብሔር መስዋእቲ ሒዝካ መጺኻ ክትከውን ትኽእል ኢኻ። መስዋእቲ በዓል 50 ሒዞም ዝመጹ፣ በዓል 50 ከኽብሩ ዝመጹ ሃይማኖታውያን ሰባት እዮም ነይሮም እዞም እስራኤላውያን እዚኦም። ጴጥሮስ ግን በዚ ትኸድዎ ዘለኹም መንገዲ ናብ ኣምላኽ ምምላስ ኣይከኣልን እዩ። በዚ ትኸድዎ ዘለኹም መንገዲ ሕድገትን ምሕረትን ምርካብ ኣይከኣልን እዩ። እንታይ ደኣ ክትንስሑ ኣለኩም? እንታይ በዲልና? ንሕና እኮ ሃይማኖታውያን ኢና። ንሕና እኮ ኣይሁድ ኢና። ንሕና እኮ ዓበይቲ ዓዲ ኢና። ፈሪሳውያን ኢና። ጸሓፍቲ ኢና። መምሃራን ሕጊ ኢና። ግዲ የለን። መምሃራን ሕጊ፣ ጸሓፍቲ፣ ፈሪሳውያን፣ ዓበይቲ ዓዲ፣ ተራ ህዝቢ ኣይሁድ፣ ኩልኹም ሓደ ግዜ ኣብ ቅድሚ ጲላጦስ ቀሪብኩም ነቲ ጻድቕ ክሒድኩምዎ፣ ይሰቐል ኢልኩም ፈሪድኩምሉ ጥራሕ ዘይኮነሲ፣ ንምንታይ ጻድቕ ትፈርዱ ኣለኹም እንተበለኩም፣ ደሙ ንጹህ እየ እንተበለ እቲ ካብ ኣህዛብ ዝነበረ ሮማዊ ንጉስ፣ ንስኻትኩም ግን ደሙ ኣባናን ኣብ ደቅናን ይኹን ኢልኩም ምሒልኩም ኢኹም። ስለዚ ደም ኣብ ርእስኹም ኣሎ። ደም ኣብ ደቅኹም ኣሎ። ፍርዲ ኣብ ርእስኹም ኣሎ። መርገም ኣብ ደቅኹምን ኣባኻትኩምን ስለ ዘሎ፣ ካብዚ መርገም እዚ ናጻ ክትኮኑ እንተ ደኣ ኾንኩም እንታይ ግበሩ ኢልዎም? መርገምኩም ክሰብረልኩም ኣይበሎምን። ክጽልየልኩም እየ ኣይበሎምን። ኣይፋልን፣ ብጸሎት መርገም ኣይስበርን እዩ። ኣብ ርእሶም መርገም ዘምጽኡ ሓጢኣት ብምግባሮም እዩ። ኣብ ርእሶም መርገም ዘውጽኡ ድማ እዞም ሰባት እዚኦም ካብ ኣምላኽ ብምርሓቖም፣ ኣንጻር ሕጊ እግዚኣብሔር፣ ሽሕ እኳ ክርስቶስ ክስቀልን ክመውትን ጽሑፍ እንተነበረ ብምኽንያቶም ስለ ዝኾነ ግን፣ እቲ ብኡ ሓሊፉ ዝወሃብ ሰብ ወይሉ፣ ወዲ ሰብ ግና ከም ተጻሕፈሉ ይኸይድ እዩ ዝብል እቲ ቃል ኣምላኽ። ስለዚ እዞም ሰባት እዚኦም ብቓላቶም ኣብ ርእሶም ዝነበረ መርገም ስለ ዝነበረ፣ ካብዚ ናጻ ክኾኑ እንተ ደኣ ኮይኖም፣ ጴጥሮስ ኢልዎም ተነስሑ። እታ ነጥቢ እሳ እያ። ተነስሑ። ኣምላኽ ነዚ ንስኻትኩም ዝሰቐልኩምዎ፣ ነዚ ንስኻትኩም ኣሕሊፍኩም ዝሃብኩምዎ፣ ነዚ ንስኻትኩም ደሙ ኣባናን ኣብ ደቅናን ይኹን ዝበልኩምዎ፣ ንዕኡ ክርስቶስን ጎይታን ከም ዝገበሮ ብዘላ ቤት እስራኤል ትፍለጥ ኢልዎም። መሲሕ ኢኹም ሰቒልኩም ኢልዎም። ኣይኣመንዎን ነይሮም መሲሕ ምዃኑ። ኣይተቐበልዎን ነይሮም መሲሕ ምዃኑ። ሕጂ ግን ጴጥሮስ በዚ ረቲዕዎም። እዚ ምስ ሰምዑ ልቦም ተወግአ ይብለና፣ ማለት ተረትዑ። ምስ ተረትዑ፣ ሕጂ ሓጢኣት ከም ዝገበርና ተረዲኡና ኣሎ። ከም ዝኣበስና ተረዲኡና ኣሎ። እሞ እንታይ ንግበር? ኢሎሞ። ከም ዝበልኩኹም፣ ከምዚ ናይ ሎሚ ኣገልጋሊ እንተዝኸውን ነይሩ፣ ጴጥሮስ፣ መርገምኩም ክስበር ኣለዎ፣ ንዑ ናብዚ ክጽልየልኩም ምበሎም። ኣይፋልን። ጴጥሮስ ዝበሎም ግና ስምዑ። ምስባር መርገም፣ ሕድገት ሓጢኣት፣ ጃምላዊ ዘይኮነስ ውልቀ ሰባዊ እዩ። ነፍሲ ወከፍ ሓጢኣት ዝገብር ንርእሱ እዩ ዝገብር። ነፍሲ ወከፍ ክንሳሕ ዘለዎ ድማ ንርእሱ እዩ ክንሳሕ ዘለዎ። ብዙሕ ግዜ ከም እንገብሮ ስለ ህዝብናን ስለ ምድርናን ንስሓ ንእቶ ዝበሃል ዘረባ ዘይመጽሓፍ ቅዱሳዊ እዩ። ንስሓ ክኣቱ ዘለዎ እቲ ሓጢኣት ዝገበረ ሰብ እዩ። ንስኻ ስለ ካልእ ንስሓ ክትኣቱ ኣይትኽእልን ኢኻ። ንስሓ ብውክልና ዝበሃል ነገር የለን። ምምላስ ብውክልና ዝበሃል የለን። ንሱ እቲ መገዱ ካብ እግዚኣብሔር ርሒቑ ዘሎ ሰብ እዩ ናብ እግዚኣብሔር ክምለስ ዝግብኦ። ንስኻ ቃላት ምምላስ ተትዛረብካ፣ እቲ ሰብ ግን ኣብቲ ናብራ ናብቲ መንገዲ እናሃለወ እንከሎ፣ መገዱ እናኸደ እንከሎ፣ ነፍሲ ወከፍና እኮ እዩ ዝብል መጽሓፍ ቅዱስ፣ ከም እተባረረ ኣባጊዕ ነበርና። ስለዚ ነፍሲ ወከፍና ድማ ናብ ኣምላኽ ክንምለስ ኣለና፣ ናብ ጎይታናን ናብ ጓሳ ነፍስናን ክንምለስ ክንክእል ኣሎና። እቲ ዘይተመልሰ ማለት እየ። ስለዚ እቲ ዘይተመልሰ ኣብ ዘይምምላስ መገዱ እናቐጸለ፣ ስለ ህዝብናን ስለ ሃገርናን ንስሓ ንእቶ ኢልካ ቃላት ንስሓ ስለ ትዛረብካ ዝመጽእ ፈውስን ምሕረትን የልቦን። እዚ ክነግረካ። ጴጥሮስ ዝበሎ ስምዑ። እቲ ቃል ደጊምና ንንበቦ። ፍቕዲ 37፣ ምዕራፍ 2 ግብረ ሃዋርያት። ሽዑ እዚ ምስ ሰምዑ ልቦም ተወግአ እሞ ንጴጥሮስን ነቶም ካልኦት ሃዋርያትን፣ ኣቱም ኣሕዋትና እንታይ ንግበር በልዎም ይብል እሞ፣ 38 ሽዑ ጴጥሮስ መልሲ ሂቦም። ኣብዚ ኢኹም ክትሰምዕዎ ዘለኩም። ጴጥሮስ ከኣ ይብል፣ እቲ ተስፋ ንኣኻትኩምን ንደቅኹምን። ረኣዩ፣ ንምንታይ ንኣኻትኩምን ንደቅኹምን ዝብሎም ዘሎ? ንኣናን ንደቅናን፣ ደሙ ኣባናን ኣብ ደቅናን ይኹን ኢሎም ስለ ዝነበሩ። ሕጂ ድማ ተስፋ ንኣታቶምን ንደቆምን፣ ምምላስ ንኣታቶምን ንደቆምን፣ ምንሳሕ ንኣታቶምን ንደቆምን የድልዮም እዩ። ሓደ ክንዲ ኩሉ ክንሳሕ ኣይክእልን እዩ። ጴጥሮስ ከኣ፣ እቲ ተስፋ ንኣኻትኩምን ንደቅኹምን፣ ነቶም ኣብ ርሑቕ ዘለዉ ኩሎም እግዚኣብሔር ኣምላኽና ዝጽውዖም ዘበሉን እዩ እተዋህበ እሞ፣ ተነስሑ። ተነስሑ ምስ በለ፣ ኣርባዕተ ነጥቢ ይገበረን መጽሓፍ ቅዱስ። ነፍሲ ወከፍኩም ከኣ ይብል፣ ነፍሲ ወከፍ ብስም የሱስ ክርስቶስ ንሕድገት ሓጢኣት ይጠመቕ። ነፍሲ ወከፍ ክገብሮ ዝግብኦ ግብሪ ነፍሲ ወከፍ ይንስሓ። ህያብ መንፈስ ቅዱስን ክትቅበሉ ኢኹም። ካብዚ ቄናን ወለዶ እዚ ደሓኑ እናበለ ኸኣ ብዙሕ ካልእ ቃል መስከረሎምን መዓዶምን ይብለና። ስብሓት ንኣምላኽ ይኹን። እምበኣር ብሩኻት ኣሕዋተይ፣ እቲ ሓጢኣት ዝገበረ ሰብ ነፍሲ ወከፍ ስለ ርእሱ እዩ ንስሓ ክኣቱ ዝግብኦ። ምኽንያቱ ነፍሲ ወከፍ ከም እተባረረ ኣባጊዕ ኮይኑ ነናብ መገዱ ዘንቢሉ ስለ ዝነበረ፣ ከካብ ነናብ መገዱ ምኻድ ናብ ኣምላኽ ክምለስ ዝግብኦ ነፍሲ ወከፍ ሰብ እዩ። ንስሓ ጅምላዊ ኣይኮነን። ብጅምላ እዞም ሰባት እዚኦም ሓጢኣትኩም ክስበር ክንጽልየልኩም ኢና፣ ንዑ ሓግዙኒ ኢሉ ካልኦት ሃዋርያት ጸዊዑ፣ ኢዱ ኣብ ላዕሊ ሰማይ፣ ንላዕሊ ናብ ሰማይ ዘርጊሑ፣ ኣብ ልዕሌኹም ዘሎ መርገም ይሰበር፣ ኣብ ልዕሌኹም ተዛረብኩም ቃላት መርገም ሎሚ እፍርሶ ኣለኹ ኣይበሎምን፣ ኣይበሎምን፣ ኣይከውንን እዩ። ከይተመልሱ ከመይ ኢሉ ይኸውን? ከይተጣዕሱ ከመይ ኢሉ ይኸውን? ካብ ክልተ መገዲ ነቲ ካልእ ቅኑዕ መገዲ ከይሓረዩ ከመይ ኢሉ ይኸውን? ገና ኣብ መገዲ ጸላም እንከለዉ፣ ኣብ መገዲ ሞት ከለዉ ከመይ ኢሉ ይኸውን? ናብ መገዲ ሓቂ ክምለሱ ኣለዎም፣ ናብ መገዲ ህይወት ክምለሱ ኣለዎም። ስለዚ ብምምላሶም ምኽንያት እንታይ ይረኽቡ? ሕድገት ሓጢኣት። ኣበሳኡ እተሓድገሉ፣ ሓጢኣቱ ተሰውረሉ ሰብ ብፁዕ እዩ። ብምምላሶም ምኽንያት መርገሞም ይስበር፣ ሓጢኣቶም ሕድገት ስለ ዝረኸበ፣ ይቕሬታ ስለ ዝረኸበ፣ ድሕሪ ደጊም ማለት ድሕሪ ስርየት ሓጢኣት፣ ድሕሪ ሕድገት ሓጢኣት መርገም ኣይቀውምን እዩ። ስብሓት ንኣምላኽ ይኹን። እቲ ሓጢኣቱ እተሓድገሉ ህዝቢ ብፁዕ እዩ። እቲ ሓጢኣቱ እተሓድገሉ ህዝቢ መርገም የብሉን። ሃለሉያ። ስለዚ ነቲ ሓጢኣቱ እተሓድገሉ እሞ ብፁዕ እተባህለ ህዝቢ መርገም ክሰብረልካ ኣይበሃልን እዩ፣ ነውሪ እዩ። እቲ ሓጢኣቱ ዘይተሓድገሉ ህዝቢ ኸ ንሱ እውን ናብ ኣምላኽ ክምለስ ዝግብኦ። ገና ኣብ ሓጢኣት ከሎ መርገም ካሴረልካ ኣለኹ እንተበልካ ኣዕሽኻዮ ኣለኻ። መርገም መቕጻዕቲ ሓጢኣት ደኣ እምበር ሓጢኣት ኣይኮነን። ሓጢኣት ኮፍ ኢሉ ከሎ በይኑ እቲ መቕጻዕቲ ኣይእለይን እዩ። መቕጻዕትኻ ክእለየልካ እንተ ደኣ ኮይኑ ዕዳኻ ክትከፍል ኣለካ። ዕዳ መርገምን ሓጢኣትን ዝኸፈለ ኸኣ በይኑ የሱስ ክርስቶስ እዩ። ስብሓት ንኣምላኽ ይኹን። ስለዚ እምበኣር ንስኻ ብክርስቶስ የሱስ ዝኣመንካ ሓወይ ሓብተይ ድማ ንስኺ፣ ንስኻትኩም ህዝቢ እግዚኣብሔር ብክርስቶስ የሱስ ኣሚንኩም ምድሓን ስለ እተቐበልኩም ንኣኻትኩም መርገም የብልኩምን፣ ካብ መርገም ሓራ ኢኹም። ኤፌሶን ምዕራፍ 5 ፍቕዲ 25 ክሳብ 27። ከምቲ ክርስቶስ ንማሕበሩ ዘፍቀራ ይብል፣ ኣቱም ሰብኡት ኣንስትኹም ኣፍቅሩ ምስ በለ፣ ክርስቶስ ብቓሉ ገይሩ ብምሕጻብ ማይ ምስ ኣጽረያ፣ ምእንቲ ክቕድሳ ርስሓት ወይስ ዕጣር ወይስ ገለ ዝመስል ዘይብላ፣ ብዘይ መንቅብ ቅድስትን ክብርትን ማሕበር ገይሩ ንኡ ምእንቲ ከቑማ ኢሉ ርእሱ በጃኣ ሃበ። ሃለሉያ። እንታይ ምስ ገበረ? ብምሕጻብ ማይ ምስ ኣጽረያ፣ ምእንቲ ክቕድሳ ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ፣ ብዘይ መንቅብ ቅድስትን ክብርትን ማሕበር ገይሩ ንኡ ምእንቲ ከቑማ ኢሉ ርእሱ በጃ ሃበ። ብበጃነት የሱስ ክርስቶስ፣ ብሞት የሱስ ክርስቶስ ሓጢኣት ሕድገት ይረክብ። እምበኣር ማሕበር የሱስ ክርስቶስ፣ ክርስቶስ ህይወቱ ዘሕለፈላ ማሕበር ስለ ዝኾነት፣ ቀዳማይ ጽርይቲ እያ፣ ካልኣይ ቅድስቲ እያ፣ ሳልሳይ ርስሓት የብላን፣ ራብዓይ ዕጣር የብላን፣ ሓምሳይ መንቅብ የብላን፣ ሳድሳይ ክብርቲ እያ፣ ሳብዓይ ክርስቶስ ህይወቱ ዘሕለፈላ ዋናኣ ባዕሉ ዝኾነ ማሕበር ክርስቶስ የሱስ እያ። ስለዚ ነዛ ከምዚ ዝመሰለት ማሕበር መርገም የብላን። ምኽንያቱ መጽሓፍ ቅዱስ ንጽህቲ እያ ስለ ዝበለ፣ ቅድስቲ እያ ስለ ዝበለ፣ ኣብ ቅድስናን ንጽህናን፣ ኣብቲ ርስሓት ኣልቦን ዕጣር ኣልቦን፣ ኣብቲ መንቅብ ኣልቦን፣ ኣብኡ መርገም የልቦን። እዚ ድማ ክኸውን ዝኽእል ብደም የሱስ ክርስቶስ ጥራይ እዩ። ስብሓት ንኣምላኽ ይኹን። ረኣዩ እምበኣር ብሩኻት ኣሕዋተይ፣ ጴጥሮስ ተነስሑ፣ ነፍሲ ወከፍኩም ድማ ንሕድገት ሓጢኣት ብስም የሱስ ይጠመቕ ምስ በለ፣ እቲ ንስሓ ነፍሲ ወከፋዊ ግድን ከኣ ነፍሲ ወከፍ ክምለሰሉ ዝግብኦ መገዲ ንስሓ ጥራይ ምዃኑ ምስ ሓበሮም፣ ኣብ መልእኽቱ ባዕሉ ጴጥሮስ ክጽሕፍ ከሎ ድማ ኣብ ቀዳማይ ጴጥሮስ ካልኣይ ምዕራፍ ፍቕዲ 10 ተሪኢኹም ነዚ ቃል እዚ ከምዚ ገይሩ ይገልጾ። ፍቕዲ 18ን 19፣ ቀዳማይ ጴጥሮስ ምዕራፍ 1 ፍቕዲ 18ን 19። ካብቲ ካብ ኣቦታትኩም እተቐበልኩምዎ ከንቱ ንብረትኩም፣ ከም ብደም እቲ ኣበርን ርኽሰትን ዘይብሉ ገንሸል ብኽቡር ደም ክርስቶስ እምበር፣ ብጠፋኢ ነገር፣ ብብሩር ወይ ብወርቂ ወይ ከም ዘይደሓንኩም ትፈልጡ ኢኹም። ኣባናን ኣብ ደቅናን እዩ ነይሩ እቲ መርገም፣ ከምኡ ዝብል ቃል ኣብ ደቂ እስራኤል ማለት እዩ። ስለዚ ጴጥሮስ ድማ ነቶም ካብ ወገን ኣይሁድ ዝኾኑ ዝደሓኑ ኣይሁድ ክዛረቦም ከሎ፣ ንስኻትኩም ኣቦታትኩም ቀደም ዝኣተውዎ ቃል ኣብ ርእሶምን ኣብ ደቆም ኣባኻትኩምን ማሕላ መርገም ነይሩኩም እዩ። ነገር ግን ይብሎም ኣሎ፣ ካብ ኣቦታትኩም እተቐበልኩምዎ ከንቱ ንብረትኩም ብደም እቲ ኣበርን ርኽሰትን ዘይብሉ ገንሸል ብኽቡር ደም ክርስቶስ እምበር ብጠፍኣ ነገር ብብሩር ወይ ብወርቂ ከም ዘይደሓንኩም ትፈልጡ ኢኹም ብምባል ኣብ ምድሓን ንዘለዉ ሰባት ዝደሓኑ ምዃኖም፣ ዝደሓኑሉ መንገዲ ኸዓ ብኽቡር ደም እቲ ገንሸል ምዃኑ፣ ዝደሓኑሉ ድማ ካብ መርገም ኣቦታቶም፣ ካብ ከንቱ ንብረት ኣቦታቶም ምዃኑ ይገልጸሎም። ስለዚ ናይ ኣቦ ናይ ኣባሓጎ ዝበሃል መርገም ነይሩ እንተ ደኣ ኮይኑ፣ ንስኻ ናብ ክርስቶስ የሱስ ብምምላስካ ብኽቡር ደም ብየሱስ ክርስቶስ ተሓጺብካ ስለ ዝነጻህካ ሽዑ ነጺህካ ኢኻ። ሽዑ ድሒንካ ኢኻ። ካብ መርገም ድሒንካ፣ ካብ ፍርዲ ድሒንካ፣ ካብ ኩነኔ ድሒንካ፣ ካብ ሓጢኣት ድሒንካ፣ ካብ ናይ ዘለኣለም ሞት ድማ ድሒንካ፣ ድሒንኪ ኢኺ። ስብሓት ንኣምላኽ ይኹን። ቃል እግዚኣብሔር እዚ እዩ ዝምህረና። ስለዚ ናይ ኣቦታተይ ዝበሃል ነገር፣ ናይ ወለድኻ መርገም፣ ናይ ወለድኻ መርገም ዝበሃል ንሓደ ኣማኒ ኣይስዕቦን እዩ። ካብ ናይ ኣቦታትካ ተቐበልካዮ ከንቱ ንብረትካ ብደም ክርስቶስ ድሒንካ ኢኻ ይብል ኣሎ መጽሓፍ ቅዱስ። ካበይ ይምጻእ? ካብ ኣዳም ዝጀመረ ኩሉ ወለዶ ሒዙ ዝመጸ ሓጢኣት ብምሉኡ፣ ካብ ኩሉ ሓጢኣት ዘንጽሃካ ደም የሱስ ክርስቶስ እዩ። የሱስ ክርስቶስ ጎይታ እዩ። ስብሓት ንኣምላኽ ይኹን። መጽሓፍ ቅዱስ ዝምህረና ሓቂ እዚ እዩ። ስለዚ ኣበሳኡ እተሓድገሉ ሰብ ንሱ እንታይ እዩ? ብፁዕ እዩ። ማለት ብሩኽ እዩ። ስለዚ እምበኣር ብሩኽ ዝበሃል መን እዩ? ኣበሳኡ እተሓድገሉ፣ ሕድገት ሓጢኣት ዝረኸበ፣ ብክርስቶስ ዝኣመነ ሰብ ኩሉ ብሩኽ እዩ። ብዘይ ኣፈላላይ፣ ብዘይ ሌላን ጉሌላን። ብክርስቶስ የሱስ ኣሚንካ ዲኻ? እወ። ብንስሓ ካብ ሓጢኣትካ ናብ ጎይታ ተመሊስካ ዲኻ? እወ። ሕድገት ሓጢኣት ረኺብካ ዲኻ? እወ። ንስኻ ብሩኽ ኢኻ። ብሩኽ ኢኻ ማለት ከኣ መርገም የብልካን። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ሃሌሉያ።